كاب إرتريان ميديا نيتورك سلامتنا نقدم كبراتن تغطاتلت مدبنا نساعد زدالنايو زيناتات وشتن وطان كنقربلكم إنا زينا نقربلكم بيتروس منقس ليديا تخل سنبت كومون سليمان عثمان عبينا قدامنا أرستات زينا أبوشتن وطان زنوبر زيغاتات معكن حدر سماتات ممسان جنزباوي وفياتات كيروم أبنو الزوبع الرزا كونتات زراتن مقاهجانا بصبو درجة زركب تقاليتهم أقراو محبر حربينياتات سنكولان كينات أبالاتو نفسهم قولو زكايد ودلوز عرزة تبابعو تيتي ركبو اللهم حرستو تشبح مدلواتهم نكرامات بحرية صفو كمزلو تحبيروم كينيا بسنك كورونا فيروس تعاتين صنحا أبيات مستق خفتا أبيات تمرتقن تعاتين صنحا والسينوم بكوفيد 19 هيوتو زحلفت كنتيبة رومانياويت كتما أب مرجات عويتوم سعودية بإيران كم سلطنوز تقلصو شبراويان أب تحت كايدي كم زأتو تفليتام بريطانيا مس مشارق هاجرات نقداو نقطباون سممعاتنا مقطام تسرح اللام إيران ناب فنزويلا توسخ ندادي بملكة سدد كم زلاخت تقليتوم زغبالة سلامتنا تقبلوا كبرات تغطاتلتي إرتريان ميديا نيتورك زيانات وشت عقر حيزالكم قريبة زلخو ليديا تخنا ماريامي سناي مكتتال أب وشتن وطان زنبرو زيغاتات معكن حدر سماعتات نمسسان جنزباوي وفياتات جيروم معكن حدر سماعتات نمسسان أوشتن وطان زنبرو زيغاتات جنزباوي وفياتات كم زغبرو كاب مينستر عيون محبراو دحنتن كمون كاب إمباتسات إيرترا أب حبرات منقسات أمريكان إيطاليان زبطحنا حبريتا أفليتوم بز مسرت شماقل بعالات حبرات منقسات أمريكا $9,000 تكال بلو إمبورت إكسبورت سلسة سدراسوات نخلت عامتات من باي بزوصرو حلافنت نحاد عامت 36 شح نقفة سدرا بيت نفسي هرقبري هو تحيل سوقار دما 10 شح نقفة وفيهم أب إيطاليا دما 16 نبرت روما 9,767 يورو 17 نبرت أبروزو 710 يورو 29 نبرت كاتانيا 735 يورو 4 نبرت فرنسا 3,200 يورو 34 نبرت باري 1,900 يورو 4 نبرت نابولي 560 يورو 13 نبرت بيزا 640 يورو 69 نبرت ميلانو 7,810 يورو 29 نبرت بولونيا 1,735 يورو 5 نبرت جنوفا 310 3 نبرت بريشا 350 يورو 9 نبرت بارما 500 يورو 3 نبرت فيرونا 350 يورو 5 نبرت تورينو دما 370 يورو بتغللا 17,000 يورو حجز أبركيتوم بتوصخي أب ميلانو زنبرا بمحبر حلنا زتصوعة إيرتراويان بمغنيات 10 سنة مع التسمعات حلافنت مئلاي 10 سدراسوات بموساد 6,000 يورو كم زخفلا تزبط حنا حبريتا أرديوم أب نوزوبا عرزا كنتات زرات المجهجان أب طبق درجة كم زركب تقليتو أب نوزوبا عرزا كنتات زرات المجهجان أب طبق درجة كم زلو دقاتاتن ريحاتاتن دما أخول ماي كم زخزنا حلاف بيت صحفة حرشة أبتن أزوبا أتوم حرتو هرايا قليتو بمسارة حبريتا أتوم حرتو لو ما عمت أبتن أزوبا أصلت 15 هكتار تحاريسو أكالن ترتاتن كم تزرو سلاتي كاب مفارق ورحي حاملة زجمرة هتور كرامات مبزحتو أب معراباوي دوبوباون مبرقاون كفالات تركب أب درجة مشواتن مولادن كم زبتحة أب سميناو شنخجن دحر زبالة مخانو أفليتو تريتون أخول سعرن ماين رهيبا مهلاون تقيسو دما دعنا أن موحاس بزتخايدة وفري 3,300 ألفقعن كابتن كم تخطبا أبريهم حرصت بوغنهم مبزحتو زرعتهم بدرجة مهرتو كانت بزعه بتعيق زناب زتقف أمريت دحيرهم تقرطات سلز زرقوا زناب كم زتبا قليتهم بخالو وجن أبزع عمت زيك 267 هكتار كناتاوي زالان 271 هكتار كترن أبني حرشة مريت 15 هكتار كناتاوي زالان 38 هكتار كترن دما أبني مجهجة مريت بوفراتات كم تسرحه كابت بوتا زترخ بحبريتا أنتيروم هاجراوي محبر حربنياتات سنكلان كينات أبالاتو نفسهم كخيلو زكايدو تعري زتبابع وتسيت يركبولو
ሃገራዊ ማሕበር ሓርበኛታት ስንኩላውን ኩናት ኤርትራ ኣባላቱ ነብሶም ክኽእሉ ከካይዶ ዝጸንሐ ጻዕሪ ዘተባብዕ ውጽኢት ይርከቦ ከም ዘሎ ኣቦ ወንበርቲ ማሕበር መምህር ገብረ ብርሃን ኢያሱ ሓቢሮም ኣብ ጸውሮና ምስ ኣባላት ማሕበር ኣብ ዝገበሮ ርክብ መምህር ገብረ ብርሃን ብድሆታት ማሕበርን ኣባላቱን በብመድረኽ ንምቅላል ተራ ኣመሓደርትን ምምሕዳራት መሰረታዊ ምዃኑ ብሰፊሕ ኣብሪሆም ሃገራዊ ማሕበር ሓርበኛታት ስንኩላውን ኩናት ኤርትራ ኣባላቱ ብጉጅለታት ተጠርኒፎም ኣፍረይቲ ትካላት ንኽምስርቱ ቁጠባዊ ኣታዊታት ንኸኻዕብቱን መበገሲ ልቓሕን ሓገዛትን ክገብር ከም ዝጸንሐ ብኡ መሰረት ድማ ብዙሓት ካብኣቶም ነብሶም ኣብ ዝኽእልሉ ደረጃ ከም ዝበጽሑ ገሊጹ كم أكل نيزي أبن الضباط صورنا 37 دقيقة أنستيو بطريقة نيمت ياس مدب كم تتكبرن زتبابع وتسعيد كم ترخبون أفليتو نزع عدل زراخة بعدك أنستيو بوجنن محبر نزخافة لن عدل تتقيما من نبابرونا من محياش عبرتيعني سرحة مهلون أرقاقيتن حرصت شباح مدلواتهم نكرامات بحرية تعفف كم زلو تحبيرو حرصت من محدار كبابي شباح نوزوبا جندع عقمات جريفات نيمتسقان وفراتات بموداب مدلواتهم نكرامات بحرية تعفف اللو نساتهم بحبريتهم زاقيت كابر بعتك ساب شمونت مترو قولن 4 مترو براهن زلو شمونت 280 مترو زنوحات وعقمات جريفات كم زعممو قليتهم أما حدارت من محدار كبابي أتو عثمان فاقر كاب إسرح عملة جميرهم ألتاوي سلاسات امداب عرب موفر زكايدو زلو ما أتوتاوي سرح وتسيتاو خينو سلزرخبوه بزلع على ودابيتات كم تقلصلوه حبيروم ناب زينا وطاي مسن سجر كينيا بسنكي كورونا فيروس تعاطين زصنحا أبيات مستك خفتا أبيات تمرتجن تعاطين كتصنحا توسينو زرقح لبدا كورونا فيروس نمكتا نزحالف 6 وارح تعاطي زصنحا أبيات مستك كينيا كخفتي توسينو زلو بريزيدنت أوهورو كينياتا منغستي زرقح لبدا كورونا فيروس نمكلخال بزعبا زوسدوم سقمتاتا ملكيتو أبزهابو مغلصي اتي قدم يلو تعويج زصنحا أواج اوتوتو نزغصل 3 معتات كم استناوحا حبيرو اتي ساعتات جن كاب ساعة 11 نايمشت جميرو كساب ساعة 4 وقحتا كتصنح بمقبار كم استمحايشه قريتون ازي كاب لومي سولس جميرو تغباراوي زخون كوينو ابيات تمرت جن كم زي كفتا تغليتون ሚኒስትር ትምህርቲ መምህራን ካብሎም መዓልቲ ጀሚሮም ናብ ቤት ትምህርቲ ክምለሱ ሓቲቱ እኳ እንተነበረ እቲ ፕሬዚደንት ግን ድሕነት ተማሃሮ ምርጋጽ ምስተኻኣለየን ዝኽፈታ ኢሉ ኣብ ኬንያ በዝሒ ብኮሮና ቫይረስ ዝተለኽፉ ሰባት ልዕሊ 38,000 ዝበፅሕ ኮይኑ ትማሊ ጥራይ 9 ሰባት ብምኽንያት እቲ ሕማም ሞይቶም እዮም ዛጊት በቲ ቫይረስ ልዕሊ 700 ሰባት ሞይቶም ኣለዉ እዚ ከምዚ ኢሉ እንከሎ ኣብ ቀረባ ሳምንታት ቁፅሪ በቲ ቫይረስ ዝተታሕዙ ሰባት እናጎደለ ይመጽእ ከም ዘሎ ተገሊጹ ሎም ማዓንቲ ኣብ ኬንያ ኣብ ዝተገብረ ምርመራ 53 ሰባት ጥራዮም እቲ ቫይረስ ተረኺቦም ሰሙያ ጥዕናታ ሃገር ግን ኣብታ ሃገር ዘሎ ቁፅሪ ምርመራ ትሑት ከም ዝኾነ ይገልጹ ብሰንኪ ኮቪድ-19 ህይወቱ ዝሰኣነ ከንቲባ ሮሜናዊት ከተማ ኣብ ቀረባ መዓልታት ተኻይዱ ኣብ ዝነበረ ምርጫ 64 ሚእታዊት ድምፂ ብምርካብ ተዓዊቱ ኣብ ደቡባዊ ሮማንያ ኣብ ትርከብ ግዛት ዴቬሱሉ ከንቲባ ዝነበረ ኢዮን ያሊማን ንሳልሳይ ግዜ ኣብ ምርጫ ከም ዝተዓወተ ተገሊጹ ቅድሚ 2 ሳምንታት ዋና ከተማ እታ ሃገር ኣብ ዝኾነት ቡካረስት ህይወቱ ዝሓለፈ እቲ ከንቲባ ስሙ ካብ ዝርዝር ሕፁያት ተወዳደርቲ ኣይተኣልየን ጸኒሑ እቲ ዝርዝር ሕፁያት ተወዳደርቲ ኣቐዲሙ ስለ ዝተሓትመ ስሙ ክእለ ከም ዘይከኣለዮም ሰብ መዚ ዝዛረቡ በዚ ምኽንያት ድማ ዝሞተ ሰብ ከንቲባ ኮይኑ ክምረጽ ከም ዝተኻእለ ኣረድዮም እቶም ሰብ መዚ ንሮይተርስ ከም ዝገለጹሉ ካልእ ምርጫ ዝካየድ ኮይኑ ብዙሓት ነበርቲ እታ ግዛት ብሞት እቲ ከንቲባ ሓዘኖም ይገልጹ ኣለዉ ኣብ ናይ መቃብር ቦታ እናተኣኻኸቡ ሓዘኖም ዝገልጹ ከም ዘለዉ እውን ብማሕበራዊ ሚድያ ዝተዘርግሐ ቪድዮታት የርኢ ሓንቲ ነባሪት ቁኑዕ ከንቲባና ነይሩ ክትብል ንሓደ መደበር ቴሌቪዥን ከም ዝገለጸት ሮይተርስ የመልክት ንኹሉ ነባሪ እዛ ግዛት ብማዕረ ዓይኒ ዝርኢ እዩ ነይሩ ንሕጊ እውን ምውዙዝ እዩ ከምኡ ዓይነት ከንቲባ ኣይርከብን እዩ ትገልጽ እታ ሰበይቲ ኣብ ሓይሊ ባሕሪ እታ ሃገር ዘገልገለ ኢዮን ኣባል ሶሻል ዴሞክራት ፓርቲ ኮይኑ ኣብዚ እዋን እዚ ድማ 57 ዓመት ምምልኦ ነይሩ ከንቲባ ኮይኑ ኣብ ዘገልግለሉ ካብ ህዝቢ ዝለዓለ ተፈታውነትን ተቐባልነትን ምርካቡ ኣብ ዝተጠርነፈሉ ፖለቲካዊ ሰልፊ እውን ጽቡቕ ስም ክህልዎ ከም ዘኽኣሎ ይግለጽ ኣብታ ሃገር ከንቲባ ነበር ምስ ሞተ ኣብ ምርጫ ክዕወት ናይ ፈለማ ተርእዮ ኣይኮነን ኣብ 2008 ኣኣ ኒኮላይ ኢቫስኮ ዝተባህለ ከንቲባ ብዘጋጠመ ሕማም ምስ ሞተ ከንቲባ ሓንቲ ግዛት ብምዃን ኣብ ምርጫ ተዓዊቱ እዩ መንግስቲ ስዑድ ዓረብ ብኢራን ከም ሰልጠኑ ዝገለጾም ሽበራውያን ኣብ ትሕቲ ቀይዲ ከም ዘእተወ ትማሊ 28 መስከረም ኣብ ዘውፅኦ መግለፂ ኣፍሊጡ
ሰመዝ ጸጥታ ሱዑድያ ኣብ ክልተ ቦታታት ብዝተኻየደ ስርሒት ሓደ ዋህዮ ሽበራውያን ከም ተኻሽሐ ብምጥቃስ 10 ኣባላቱ ኣብ ትሕቲ ቀይዲ ከም ዝኣተውን ሓያሎ ተባራዕትን ኣጽዋርን ከም ዝተማረኸን ሓቢሮም። ሰለስተ ካብቶም ዝተታሕዙ ሽበራውያን ኣብ 2017 ኣብ ኢራን ኣብ ዝርከብ ማዓስከራት ሓለዋ ሰውራ ኢራን ወተሃደራዊ ስልጠናታት ዝቐሰሙን ተባራዕቲ ነገራት ናይ ምስናዕ ብቕዓት ዘጥረይን ምዃኖም ዝጠቐስቶም ሰብ መዚ እቶም ዝተረፉ ድማ ምስቲ ሽበራዊ ዋህዮ ክጥርነፉ ዝጸንሑ ምዃኖም ገሊጾም። ኢራን ኣብ ዞባ ማእከላይ ምብራቕ ንዝንቀሳቐሱ ሽበራውያን ሓይልታት ብምስልጣን ምዕጣቕን ምውፋርን ኣዕናዊ ፖሊሲ ትኽተል ከም ዘላ ብተደጋጋሚ ክትክሰስ ጸኒሓ እያ። በዚ መሰረት ድማ ኣህጉራዊ ማሕበረሰብ ኣብ ልዕሊ ኢራን ስጉምቲ ክውሰድ እያ ስዑድያ ትጽውዕ። እዚ ምዕባለታት እዚ ንዝምድና ስዑድያን ኢራንን መሊሱ ዘብስ ምዃኑ ጸብጻባት ይሕብሩ። መንግስቲ ብሪጣንያ ምስ ምቕራብ ምውፃእ ሃገሩ ካብ ኣባልነት ኤውሮጳዊ ሕብረት ንግዳውን ቁጠባውን ዝምድናታቱ ምስ ካልኦት ሃገራት ንምድልዳልን ሓድሽ ንግዳዊ ስምምዓት ንምኽታምን ዘካየዶ ንጥፈታት ኣሒልዎ። ከም ኣካል ናይዚ ሚኒስተር ጉዳያት ወፃኢ ዶሚኒክ ራብ ብቐንዱ ኣብ ንግዳውን ቁጠባውን ዝምድናታት ዘተኮረ ዝርርብ ንምክያድ ካብ ሎሚ 29 መስከረም ብደቡብ ኮርያ ዝፈለመ ዑደት ኣብ ሓያሎ ሃገራት ከካይድ ጀሚሩ ኣሎ። ሚኒስተር ራብ ምስ ዝተፈላለዩ ሰብ መዚ ደቡብ ኮርያ ኣብ ዝገበረ ርክብ ክልቴን ሃገራት ኣብ ርእሰ ምምዕባል ንግዳዊ ዝምድናታት ኣብ ጉዳይ ምውሓስ ጸጥታን ምክልኻል ለብዒ ኮሮና ቫይረስን ምትሕብባርን ከዕብያ ኣገዳሲ ምዃኑ ገሊጹ። ድሕሪ እዚ ናይ ደቡብ ኮርያ ዑደቱ ሚኒስተር ራብ ናብ ቪየትናም ብምምራሕ ምስ ሰብ መዝታ ሃገር ኣብ ተመሳሳሊ ዛዕባታት ክዘራርብ ምዃኑ እዩ ዝግለጽ። ብሪጣንያን ጃፓንን ድሕሪ ምውፃእ ብሪጣንያ ካብ ኤውሮጳዊ ሕብረት ኣብ መንጎአን ንዝህሉ ንግዳዊ ዝምድናታት ዝምልከት ኣፈናዊ ስምምዕ ኣብ ምጅማር ናይ ዝወርሒ እዚ ከም ዝኸተማ ይዝከር። መንግስቲ ብሪጣንያ ምስ ካልኦት ሓያሎ ንግዳውያን መሻርክቱ ዝኾነ ሃገራት ኤስያ ኣፍሪካን ደቡብ ኣሜሪካን እውን ተመሳሳሊ ስምምዓት ንምኽታም ጽዑቕ ዲፕሎማስያዊ ጻዕርታት የካይድ ከም ዘሎ ይሕበር። ኢራን ናብ ቬኔዙዌላ ዝገበረቶ ሰደድ ሰለስተ ነዳዲ ዝፀዓነ መራኽብ ትማሊ 28 መስከረም ኣብ ወደባት ቬኔዙዌላ ከም ዝበፅሐ ተቃሊሑ። ሰደድ ናይዘን ብጠቕላላ 270,000 በርሚል ተጻረየ ነዳዲ ዝፀዓነ መራኽብ መቐጻልታ ናይቲ ክልቴን ሃገራት ኣብ ጽላታት ጸዓት፣ ቁጠባ፣ ጸጥታ፣ ሕርሻ፣ ቴክኖሎጂን ስነ ፍልጠታዊ ምዕባለታትን ዝገብሮ ምትሕብባርን ዘኸተምኦ ስምምዓትን ምዃኑ መንግስታት ክልቴን ሃገራት ኣቃሊሐን። ኢራንን ቬኔዙዌላን ከቲመንኦ ዘለዋ ኩሉ መዳያዊ ስምምዓት ብሰንኪ ተደጋጋሚ እገዳታት መንግስቲ ኣሜሪካ ተሃስዩ ዘሎ ቁጠብአን ኣብ ምብርባር እወታዊ ተራ ከም ዘለዎ ይግለጽ ኣሎ። ኣብ ዝሓለፈ ወርሒ መጋቢት ብተመሳሳሊ ኢራን 5 ነዳዲ ዝፀዓና መራኽብ ናብ ቬኔዙዌላ ከም ዝለኣኸስ ዝተቐሱ ጸብጻባት ኣብ ምቅላል ናይቲ ብሰንኪ እገዳታት ኣሜሪካ ኣብ ቬኔዙዌላ ኣጋጢሙ ዘሎ ሕፅረት ቀረብ ጸዓት ልዑል ተራ ከም ተጻወተ ይሕብሩ። እንተኾነ ግን ኣሜሪካ ኣብ ልዕሊ ሰደድ ነዳዲ ኢራን ናብ ቬኔዙዌላ ዘጋዓዛ ትካላት ከቢድ ጸቕጢ ትገብር ከም ዘላ ዝጠቐሱ ጸብጻባት ንሰለስተ ካልኦት ናብ ቬኔዙዌላ ዘምርሓ ዝነበራ ነዳዲ ዝፀዓነ መራኽብ ብምጥሓስ እገዳታት ብምኽሳስ ኣብ ትሕቲ ቀይዲ ከም ዘእትወታ ይረድኡ። ኣሜሪካ ኣብ ልዕሊ ኢራንን ቬኔዙዌላን ብሓፈሻ ቀንዲ ቁጠባዊ ምንጪ ክልቴን ሃገራት ዝኾነ ጽላት ነዳዲ ድማ ብፍላይ ዒላማ ዝገበረ እገዳታት ኣጽኒዓ ከም ዘላ ይፍለጥ። ኣብ መንጎ ሰራዊት ደቡብን ሰሜንን ኮርያ ተቋሪጹ ዝጸንሐ መስመር ቴሌፎን ዳግም ክጅመር ፕሬዚደንት ደቡብ ኮርያ ሙን ጃይኢን ትማሊ 28 መስከረም ጸዊዑ። ምጅማር ናይቲ መስመር ኣብ መንጎ ሰራዊት ክልቴን ሃገራት ርክብ ብምፍጣር ንዲፕሎማስያዊ ተበግሶታት ባይታ ከጣጥሕ ከም ዝኽእል ፕሬዚደንት ጃይኢን ገሊጹ ዘሎ። ነቲ ጻውዒት ብዝምልከት ሰሜን ኮርያ ዝሃበቶ ምላሽ ዛጊት የለን። ኣብ መንጎ ሰራዊት ክልቴን ሃገራት ዝጸንሐ መስመር ቴሌፎን ዝሓለፈ ወርሒ ሰነ ከም ተቋረጸ ጸብጻባት ይጠቕሱ። ፕሬዚደንት ደቡብ ኮርያ ሙን ጃንኢን ቅልውላው ሓውሲ ደሴት ኮርያ ብሰላማዊ መንገዲ ንምፍታሕ ጻዕርታቱ ከም ዘሐይሉ ክገልጽ ጸኒሑ። ኣብ 1950ታት ዝተኸስተ ቅልውላው ሓውሲ ደሴት ኮርያ ዛጊት ሰላማዊ ማዕልቦ ኣይረኸበን። ቻይና ኣብ ወሰናስን ገማግም ባሕሪ ሰፊሕ ምዃኑ ዝተገልጸ ሓድሽ ወተሃደራዊ ልምምድ ተካይድ ከም ዘላ ንሚኒስትሪ ምክልኻል እታ ሃገር ብምጥቃስ ማዕከናት ዜና ቃሊሐን። እቲ ልምምድ ኣብ ባሕሪ ደቡብ ቻይና ኣብ ምብራቃዊ ባሕሪ ቻይና ከምኡውን ኣብ ሰሜናዊ ክፋል እታ ሃገር ዝርከብ ብቦሃይ ኣብ ዝፍለጥ ባሕሪ ይካየድ ከም ዘሎ ተሓቢሩ። እዚ ኣብ ውሽጢ ክልተ ኣዋርሕ ንኻልኣይ ግዜ ዝካየድ ዘሎ ወተሃደራዊ ልምምድ ክሳብ 30 መስከረም ከም ዝቕጽል ተገሊጹ። ዕላማ እዚ ልምምድ ወተሃደራዊ ዓቕማ ብምድንፋዕ ሉዓላዊ ግዝኣታ ንምውሓስ ምዃኑ እትሕብር ቻይና ኣብ ዝሓለፈ ወርሒ ነሓሰ እውን ኣብ ከባቢ ባሕሪ ደቡብ ቻይና ተመሳሳሊ ወተሃደራዊ ልምምድ ኣካይዳ ምንባራ ይዝከር። እቲ ልምምድ ብጉዳይ እጀታ ባሕሪ ደቡብ ቻይና ኣብቲ ከባቢ ተፈጢሩ ዘሎ ዘይምቅራው መሊሱ ከየጋድዶ ስጋት ኣሎ።